ሰላማት ሰላማት ዝኸበርኩም ተኸታተልቲ ናይ ቻነል፣ ሎማዓንቲ ከዓ ሒዝናልኩም መፂና ዘለና ከመይ ጌርና ኣብ ርሑቕ ቦታ ኮይና ኣብ ርሑቕ ቦታ ዘለዋ ሞባይላት ወይ ከዓ ላፕቶፕ ከመይ ጌርና ንቆፃፀረን ጌርና ኮንትሮል ንገብረን ኢና ክንርኢ። እዛ ኣፕሊኬሽን ብጣዕሚ ፅብቕቲ ዝኾነት ኣፕሊኬሽን እያ። ብዛዕባ ኢና ክንርኢ። ንኣብነት ካብ ርሑቕ ቦታታት፣ ንኣብነት ዋላ ኣብ ኢትዮጵያ ዘላ ላፕቶፕ ወይ ከዓ ሞባይል ከመይ ጌርካ ኣብ ጀርመን ኮንካ ወይ ከዓ ኣብ ካልእ ኮንካ ኮንትሮል ክትቆፃፀራ ትኽእል፣ ከመይ ጌርካ ኣክሰስ ይህልወካ ናብኣ ኢና ክንርኢ ማለት እዩ። ከምቲ ኩሉ ግዜ ዝኾነ ንኸይድ ናብኡ እሞ፣ ከምቲ ኩሉ ግዜ ዝኾነ ኣፕሊኬሽን ከነውርድ ከለና ናብ ፕሌይ ስቶር ንኣቱ ወይ ከዓ ኣፕ ስቶር ንኣቱ። ከምኡ ጌርና ንኸይድ ናብቲ ፕሌይ ስቶር ንእቶ። ኣብዚ ምስ ንኣቱ እንታይ ኢልና ንፅሕፍ? ኤኒ ዲስክ ኢልና ንፅሕፍ ማለት እዩ። ከምዚ ኢልና ምስ ፀሓፍና ኤኒ ዲስክ ሪሞት ኮንትሮል ኢልና ማለት እዩ ንፅሕፍ። ምስ ፀሓፍና ሽዑ ሰርች ንብላ። ሰርች ምስ በልናያ ብድሕሩ እዛ ኣፕሊኬሽን እዚኣ ክትመፀልና፣ ዳውንሎድ ንግበራ፣ ኢንስቶል ንግበራ ነዛ ኣፕሊኬሽን። ከምኡ ምስ ገበርናያ ናተይ ኦረዲ ኢንስቶል ኮይና ስለ ዘላ ሽዑ ንኽፈታ ማለት እዩ። ኢንስቶል ምስ ገበርናያ ምስ ወደአት ንኽፈታ ኦፕን ንብላ። ምስ ከፈትኳ ከም ዝብል ክመፀኩም እዩ፣ ክትርእዩ ኢኹም ማለት እዩ። ከም ዝብል ብድሕሩ ነታ ዋላ ክትቆፃፀርዋ ደሊኹም ዘለኹም ኣፕሊኬሽን፣ ነታ ሞባይል ወይ ከዓ ላፕቶፕ፣ ነታ ላፕቶፕ ልክዕ እዛ ኣፕሊኬሽን እዚኣ ከተውርዱላ ኣለኩም። እዚኣ ተውርዱላ ብድሕሩ ነታ ክትቆፃፀሮ ዋላ ምስ ዕሩትኩም ኮንኩም ፈትኑዋ መጀመርያ ኣብ ገዛኹም። ከምኡ ምስ ገበርና ብድሕሩ ኣብዚ ምስ ንሪኦ ዘለና ኣብዚ ቁፅሪ ኣለና ኣብዚ ማለት እዩ። እዚ ንህለና ኣብዚኣ ቁፅሪ ኣለዋና። ትሽዓተ ቁፅሪ ኣለዋና። 801፣ 669፣ 180 ዝብላ ቁፅሪ እዚአን ልክዕ ከምዚ ኮድ ዓይነት እየን ማለት እዩ። ነታ ክትቆፃፀርዋ ደሊኹም ዘለኹም ሞባይል እዘን ኮድ እዚአን ካብኣ ከተምፅኦን ኣለኩም ከምዚአን ልክዕ ማለት እዩ። ዩር ኣድረስ ዝብላ ኣለዋ ኣብ ትሕተን እዘን 801 እዚኣ ቁፅሪ እዚኣ ልክዕ ከምዚ ኮድካ ማለት እዩ ናይታ ሞባይል፣ ካብታ ሞባይል እዚአን ተምፅእ። ብድሕሩ እተን ኮድ መስ ኣምፀኻየን ኣብዛ ሪሞት ኣድረስ ትብል ዘላ ኣብዚኣ ትእትዎን ማለት እዩ። ንኣብነት ናይ ላፕቶፐይ ከርእየኩም እየ። ላፕቶፐይ ከምዚ ዓይነት ቁፅሪ ኣለዋ። ነታ ላፕቶፐይ በዛ ሞባይለይ ገይረ ክሪኣ እየ ማለት እዩ። ክቆፃፀራ እየ። ድላይካ ክትገብር ትኽእል ማለት እዩ። ክትዓፅዋ ትኽእል፣ ካሜራ ትውልዕ፣ ዋላ ኣብ ርሑቕ ቦታ ኮንካ ማለት ድላይካ ክትገብር ትኽእል ኢኻ ማለት እዩ። ከምዚኣ ትገብር። እዚ ትፅሕፎ ማለት እዩ። እቲ ኣብቲ ሓንቲ ላፕቶፕ ዘሎ ብድሕሩ እዛ ንሪኣ ዘለና ቀያሕ ኣረው ዘላ ማለት እዛ ናብ ገፃ ጥሚ ዘላ ኣብኣ ንፅቅጥ ማለት እዚኣ ኣብዚኣ ማለት እዩ። ሽዑ ብኣ ምስ ፀቐጥና ከምዚ ኢላ ኮኔክቲንግ ትብል ኣላ። ካብኡ እቲ ሰብ እቲ በዓል ዋና ሞባይል ድዩ ዋላ ዝኾነ ድዩ ኣክሰፕት በለኒ ክትብሎ ኣለካ። ምክንያቱ እንድሕር ሰዲድካሉ ከምዚ ኮኔክት እታ ሞባይል ስቕ ኢላ ኮኔክት ትኸውን እያ። ኣክሰፕት ክብለካ ኣለዎ። ኣነ ሕጂ ላፕቶፐይ ምሳይ ስለ ዘላ ባዕለይ በዛ ኣክሰፕት ክብላ እያ ነዛ ሞባይል እየ ማለት እዩ። ኣክሰፕት ተኢለያ፣ ኣክሰፕት ስለ ዝበልኳ ኮኔክት ኮይና ማለት እዩ። ሕጂ ዝኾነ ኮንትሮል ክገብር ይኽእል ማለት እዩ። ሕጂ እዚኣ ናተይ ላፕቶፕ እያ እዚኣ። ናተይ ላፕቶፕ እያ እዚኣ። ዝኾነ ተደለየ ደርፊ ይውልዕ፣ ተደለየ ክዓፅዋ ይኽእል፣ ዝኾነ ክገብር ይኽእል ማለት እዩ። ኣብ ርሑቕ ቦታ ኮይነ ግን ክልቴና ዋይፋይ ዘለዎ ቦታ ክኾን ኣለዎን ማለት እዩ። ዋይፋይ ክህልወን ኣለዎ። መብዛሕትኡ ግዜ እዚ ንኽዕርይወን ወይ ዝኾነ ናይ ከምዚ ሕጂ ሶፍትዌር ፀገም እንተልይዋ ሓንቲ ላፕቶፕካ ድዩ ወይ ከዓ ዝኾነ ኣብ ገዛኻ ናይ ፀገም እንተልይዎን ሕጂ ርሑቕ ቦታ ትነብር ትኸውን ንስኻ ኣብ ዝኾነ ርሑቕ ቦታ ብከምዚኣ ገይሮም ኣኸሎ ኣክሰስ ገይሮም ይዕርዩልካ ማለት እዩ። ብላፕቶፖም ገይሮም ልክዕ ሕጂ ኣነ እዚ ኩሉ ናይ ላፕቶፐይ ዘሎ ኣብዚ ሞባይለይ ኮይነ ይርእዮ፣ ድላየይ ከዓ ክገብር ይኽእል። ኣብ ክልቲአን እተን ሞባይላት ክትብልዎን ደሊኹም ዘለኹም ጥራይ ተውርድዎን። ብድሕሩ እቲ ፅቡቕ ነገር ዘለዋ እንድሕር እቲ ሰብ ሪጀክት ኢልኩም ካብኡ ንላዕሊ ክትቆፃፀሮ ይትኽእል ኢኻ ማለት እዩ። እቲ ሰብ ሪጀክት ተኢሉ ኣነ ነቲ ሕጂ ሓንሳብ ኣክሰስ ፀኒሑ ሪጀክት ተኢልዮ ብድሕሪኡ ወላ ሓንቲ ተብልናያ ማለት እዩ። ሕጂ ፅንሑ በዚ ከርእየኩም ከመይ ጌርካ ተዓፅዋ ማለት እዩ። ብጣዕሚ ቀላል ዝኾነት እያ። ዋላ ክስታይ ከማና ብጣዕሚ ኢንተረስት ኣለዋ፣ ደስ ትብለካ። 590። ኦኬ፣ እዛ ናተይ በዚ ዘላ ከእትዋ እንዴ በዚ። ሕጂ ላፕቶበይ ትሰደለይ ኣላ ሪኩዌስት ንዓይ ክትከፍቶ። እዚ ሕጂ ከምዚ ይነግረካ እዩ፣ እዚ exposing sensitive info ገለ ዝብል ዘሎ። ሕጂ ተፍቅደሉ ዲኻ ነዚ ሰብ እዚ ነዛ ላፕቶፕካ ወይ ከዓ ኣክሰስ ክገብራ ኢላ ትሓተካ እያ መጀመርያ ማለት እዩ። መጀመርያ ትሓተካ እያ። እስኻ ሽዑ እንድሕር ኣክሰፕት ኢልካያ፣ ሕጂ እዚኣ ንሪኣ ዘለና ኣክሰፕት ኢልካያ፣ እቲ ሰብ ኮንትሮል ይርእየካ ማለት እዩ። ዝኾነ ኣክሰፕት በለኒ ክትብሎ ኣለካ እንድሕር ክትሕግዞ ኮንካ ዝኾነ ክትገብረሉ። እዚኣ ሽዑ ኣክሰፕት ምስ ትብላ እሱ ሕጂ ብኡ ኮይኑ ክርእየኒ ንዓይ ማለት እዩ። በቲ ላፕቶፕ ኮይኑ ይርእየኒ ኣሎ ማለት እዩ። በቲ ላፕቶፕ ድዩ ዋላ ሞባይል፣ ካብ ሞባይል ዝኾነ ማለት ብዝኾነ ገይሩ ይርእየኒ ኣሎ። ብድሕሩ እንድሕር ኣነ ክዓፅዋ ኮይነ ሕጂ connected established ትብል ዘላ ኣብዚ ተስፋይ ገለ ኢላ ዘላ ማለት እዩ። Now is viewing your disk፣ ይርእዮ ኣሎ እቲ ናትካ እንዳ ትብለኒ ዘላ። ሕጂ ኣነ ነዛ ኤክስ ኣብዚኣ ዘላ እንድሕር ኢለያ ዓፅየ ኣለኹ ማለት እዩ። ኤክስ ይብላ ዓፅየ ኣለኹ። ፈትኑ ኣብ ዝሓፀረ ብዝበለፀ ነገር ጥዑይ ገይሩ ክርዳእኩም ረእዩ ኣውርድዋ ምስ ዕርክትኩም ኮንኩም ብጣዕሚ ደስ ትብለካ ማለት እያ እታ ኣፕሊኬሽን። ድሕሪ እዛ ኤክስ ተይለዮ ተዓፅዩ ኣሎ ማለት እዩ። ሕጂ ዓፅየ ኣለኹ፣ ዋላ ሓደ ሰብ ኣክሰስ ክገብር ኣይክእልን ማለት እዩ። ከምዚ እዩ ነይሩ ናይ ሎማዓንቲ ኣርእስትና፣ ሎማዓንቲ መደብና እዚ እዩ ነይሩ፣ ከምዚ እዩ ነይሩ። ኣብ ዝመፅእ ብካልእ ቪድዮ ክንራኸብ። ዝኾነ ርእይቶ ወይ ከዓ ሕቶታት ምስ ዝህልወኩም ኣብ ኮመንት ፀሓፍዎ። ክሳብ ብካልእ ቪድዮ ንራኸብ፣ ሰሰናዩ። ቻው።